ዓረ ልዕሊ እቶም ንፉዓት ተዋሳእቲ ፈሚሰልኩ እኮ እየ ጓል ሓትነኺ። በቃ እንኳዕ ትርእኒ ፌሞስ ኮይነልክ ዘለኹ። ከምዚ ተኮይኑ ትኾኒ እንታይ ፀገም ኣለዎ? ግን ብምንታይ ትፍለጥ እንዲ ትቆንዲ ቁም ነገሩ እምበር ዋ እንታይ እሞ እንታይ ኢኻ ጌርካ ትፍለጥ ጓል ብስማ። መዓረይ። ማለት ሲ እንታይ? ኣቲ ነዙ መዓረይ ምስ ግዜ እኮ ክትጓዓዝ ኣለካ። እንታይ ደኣ ኮንኪ? ዋይ ግዜ እስከ ስኽ ብምንታይ ትፍለጢ? እንታይ ኸ ክትብሊ? ኣነ ሓፍቲ ኮይነ ቀሊለክ እምበር እዛ ዓብዲ እንቋዕ ኣይትርእያ። ክንደይ ፎሎወርስ እዮም ዘለዋ? ፍልጥ በቃ ፍልጥ እያ እንቋዕ ኣይትርእያ። እሳ ኸ ብምንታይ ትፍለጥ? ዋይ ናዙ ሓፍተይ ዘየለኽ ብዛ ዓለም በቃ ምስ ነብሰን ዘረብአን ካፍተን ኣለና ዝብላ ብዛ ዓዲ በቃ ፍልጥ እያ። ብኡ ገይረን ከዓ ሰብኡ ዝጨውያ። በስመ ኣብ መንፈስ ቅዱስ ገለ ክሰምዕ እየ። ዋ እንታይ ክዛረብ ደለኺ? ከምኣ እያ ከምኣ እያ መዓረይ። ንገሊኦም ክኾነኩም እየ በዚ ገንዘብ ስደዱ በዚ ካልእ ነበረት በዚ ከዓ ካልእ ጥበሰልኪ። ዋ። ዋ እሱ ከፈልጥ ድዩ እዚ ነገር? ወይ ኣቲ ናዙ ሰብኣይ ጨናዊት ኣፍንጫ የብሉን መዓረይ። ዋ ነዚኣ ዘይፈልጥ ሰብ የለን እባ ነዚኣስ ዘይፈልጥ ሰብ የለን። በስመ ኣብ ተፀኒሕካ እባ እዚ ዝኸፍአ ኢኻ ትሰምዕ።